ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ናይ ሎሚ መደብና ኣብ ትካል መፍረ ደርሆ ኣዳል ዘተኮረ ኮይኑ፣ ብድሆ ሓይሊ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ትካል መፍረ ደርሆ ኣዳል ኣብ ዞባ ዓንሰባ ከተማ ከረን፣ ካብ ከረን ንሰሜናዊ ምብራቕ ፍንትት ኢሉ ዝርከብ ኮይኑ፣ ብ2001 ብ2640 ካብ ሆላንድ ብዝመጻ ቀያሕቲ ደርሁ እዩ ጀሚሩ። ምስ ብድሆታት ድማ ተበጊሱ። እቲ ቀዳማይ ብድሆ ንመፍረ ደርሁ ብድልየት እምበር ብፍልጠት ዘይምጅማር፣ እቲ ካልኣይ ድማ ንደርሁ ዝኸውን መግቢ ዓይነቱን ብቕዓቱን ዘይምፍላጥ። ኣብቲ እዋንቲ መግቢ እንስሳ ዝነበሮ ክብሪ ዋጋ እውን ኣካል ናይቲ ብድሆ ነይሩ። ትካል መፍረ ደርሆ ኣዳል ነዚ ብድሆታት እዚ ሰጊሩ ኣብዚ እዋን እዚ 18,000 ደርሆ ይውንን። መግቢ እንስሳ ብድሆ ኮይኑ ካብ ጸንሐ፣ ነዚ ብድሆ እዚ ንምፍታሕ እንታይ ገበርካ ንዝብል ኣካያዲ ስራሕ ናይቲ ትካል ኣቶ ዑመር የሱፍ የነጽር። ናትካ ክትገብር ከለኻ ግን ዝሓሸ ማለት እዩ። እንታይ ትገብር ከም ዘለኻ ትፈልጥ ኢኻ ንባዕሉ ሓደ። እንታይ ርኡይ ለውጢ ኣምጺኡ? እወ፣ ዓቢ ለውጢ እምበር። እንተወሓደ ተወሓደስ ተን ትካል ዝኸስብኦ 10 ካብ ሚእቲ ተትርፍ ኣላ። ብዝወሓደ ማለት እዩ። ልዕሊ እውን ክኸውን ይኽእል እቲ መኽሰብሳ። ናትካ ምግባርካ ማለት እታ ተእትዋ ዘለኻ ጽሪት ምግቢ ምዃን ባዕልኻ ትፈልጥ ኣለኻ። እታ ማሸላ ትገዝኣ፣ ልክዕ ርኢኻ ኢኻ ትገዝኣ። እታ ኦይል ኬክ ጽሟ ናይ ስምስም በኒሎ ርኢኻ ኢኻ ትገዝኣ። ዓሳ እውን ርኢኻ ኢኻ ትገዝኦ። ካልእ ግን ከመይ ከም ምዃና ኣይትፈልጣን ትሕዝቶ ማለት። እታ ትሕዝታ ርኢኻ ከማን ላቦራቶሪ ንመርምር ኢና። ብዙሕ ግዜ ስድድ ላቦራቶሪ ነስመራ። እቲ ምግብታት ከመይ ኳሊቱ ዝሰርሖ ዘለኹ ዝተፈላለዩ ሕጂ ናይ ፉል ሓደ ሓደ ግዜ ፉል ንጥቀም ኢና። ቀይሕ ፉል ንጨቓዊት ብፍላይ መርመራ ንሰዶ እሱ። ኦይል ኬክ ንሰዶ ነስመራ እንታይ ዓይነት ትሕዝቶ ከም ዘለዎ። ኣብ ክንዲ ሕጂ ኦይል ኬክ ክልተ ዓይነት ፉል ኣሎ፣ ናይ ስምስም ኣሎ፣ ኒህግ እውን ኣሎ። ሕጂ ትሕዝቶ ነናቱ ትሕዝቶ ኣለዎ እዚ። እቲ ዝበለጸ ፉል እዩ። ፉል ግን ኣይርከብን ኣብ ሃገርና ማለት እዩ። እሞ በዓል ዝተፈላለዩ ዓይነት ኣሎ። እዚ ኣርጀኒን ዝበሃል ኣብ ኩሉ ዘይርከብ ፉል ኣሎ። ኣብ በዓል ኦይል ኬክ ዘይርከብ። እዚ ናይ ስምስም ናይ መዓል ናይ ስምስም ዝሓሸ ማለት እዩ። ብካልኣይ ደረጃ ንሰርዖ ማለት እዩ። ሳልሳይ ግን እንተተሳኢኑ ኒህግ ንጥቀም። ማለት ኒህግ ትሕዝቶ ኣዝዩ ትሑት እዩ። ፕሮቲን 22 ካብ ሚእቲ። በዓል ማሸላ እዚ በዓል እቲ ሓደ ግን 42 ካብ ሚእቲ፣ ናይ ፉል ከኣ 48 ካብ ሚእቲ ይበጽሕ። ሕማም ደርሁ ርእሱ ዝኸኣለ ካልእ ብድሆ ከም ዝኾነ ርዱእ እዩ። በቲ ዘጋጠመ ሕማም ተሰናቢዶም ተስፋ ቆሪጾም ካብ ስራሕ ዘቋርጹ እውን ኣለዉ። እስከ ብሕማም ደርሁ ዘጋጠመካ ጸገም ግለጸልና ምስ በልናዮ ኣቶ ዑመር የሱፍ። ናይ መግቢ ጸገም እሱ ኣብ ቦትኡ እናሃለወ ኣብ ዝተፈላለዩ እዋን ሕማማት ኣትዩ ነይሩ። ኣብ 2004 ኣትሒዙ ጉምቦሮ ዝበሃል ሕማም ኣትዩ ነይሩ። ኣብዚ ሃገር እውን ዘይፍለጥ ሕማም ዝነበረ፣ ኣብዚ ሃገር ይፍለጥ ነይሩ ሽዑ። ከዕኒ ከምዚ ኒውካስትል ዝመስል ነይሩ፣ ግን ጉምቦሮ ዝበሃል ሕማም ክልተ ግዜ ሰለስተ ግዜ ኣጥቂዕና ነይሩ። ዳሕራይ ግን ሚኒስትሪ ሕርሻ ላቦራቶሪ ግን ደገ ምስ ረኣይዎ ካብ ግብፂ ዝመፀ እቲ ሕማም ጉምቦሮ ብኣስሊ ካብዘን ፋየም ዝበሃል በን እዩ ጀሚሩ እቲ ጉምቦሮ። ብኣኖም ካብ ግብፂ ጨቓዊት ነይረን። ሽዑ ብዙሓት ጨቓዊት ቀቲልና ሽዑ ነይሩ። ብሰዓቲ ሓደ እዋን 2200፣ ድሕሪኡ 3500 ጨቓዊት ሞይተን ነይረን። ካብ 7000 ማለት ልክዕ 50 ካብ ሚእቲ ዝቐትል ሕማምቲ። ድሕሪ ግን ክታወት ምስ መፀት ሕማምቲ ዳርጋ ጠፊኡ። ሕጂ እውን ኣብዚ ሃገር ኣብ ኤርትራ እዚ ሕማምቲ ዝበሃል የለን። ጉምቦሮ ሕጂ ኣይረኣይን፣ ሰብ ጠፊኡ ኣሎ። ድሕሪኡ እውን እዚ ኒውካስትል ዝበሃሉ ሓደ ክልተ እዋን ኣቲና ነይሩ። ሕጂ ግን ወላ ሓንቲ ጸገም ዝበሃል ናይ ሕማማት እዚ የለን። ካልእ ግን እቲ ዝዓበየ ሕጂ ጸገማት ናይ መግቢ ባልክ ናይ ምርካብ ብዝሒ ቁሩብ ኣብዚ ንሽገርና መግቢ ብብዝሒ ማለት እዩ። እቲ ተባል ኣይትረክብን ከም ድላይ ማለት እዩ። ዋላ ተረኸብካ ኣብ ሓደ ክትገዝኦ እውን ዓቕሚ ሓጽረካ ሙሉእ ናይ ሓደ ዓመት ክትቅምር። ምክንያቱ ሎሚ 600 ጸኒሖም መግቢ ድሕሪ ሸውዓተ ሸሞንተ ወርሒ ሽሕን ገለን መጽእ ኣብ ሃገርና። እቲ ናይ መግቢ ሓደ ካብቲ ዓቢ ጸገም ዘሎ እዩ። ካልእ ጉዳያት ብጀካ ናይ መግቢ ካልእ ብዙሕ ሽግራት እንተበልና ናይ ሕማም እንተበልና ዓበይቲ ሕማማት ዝበሃል እዩ። መግቢ ምውህሃድ ኣመጋግባ ማለት እንድዩ፣ እወ። ትሕዝትኡ፣ ዓቐኑ፣ ሚእታዊቱ ምፍላጥ የድልዮ። እዚ ብኸመይ ንስኻ ትሰግሮ? ከመይ ጌርካ ኢኻ ኣወሃሂድካስ ውጽኢት ክትረክብ ትፍትን? ክኢላታት ኣለዉኻ ድዮም ማለት? እወ። ክኢላታት እኳ ስጋብ ሕጂ የብለይን። ባዕለይ እየ ዘዳሉ መግቢ። ግን ካብ ኣንቢበ እየ ዝጥቀም ማለት እየ። ኣንቢበ ተጠቒመ ምስ ሰራሕኩ ከዓ ላቦራቶሪ እየ ዝሰዶ። ላቦራቶሪ ሕጂ ሓደ ስጋብ ኣርባዕተ ግዜ ገለ ሰዲድና ኣለና ላቦራቶሪ። ኣብ ዝተፈላለየ እዋን በብግዜ ነተን መግብታት ሕጂ ቅድም መጀመርያ ብጥረ ከሎ መርመራ ንሰዶ። ጥረ ከሎ እታ ማሸላ እንታይ ትሕዝቶ ኣላታ፣ እታ ስምስም እንታይ ትሕዝቶ ኣላታ፣ እታ ዓሳ ንባዕላ እንታይ ትሕዝቶ ኣላ። ዓሳ ክልተ ዓይነት ዘሎ ኣብዚ ሃገር። እቶም ኣንቾቪስን ዝበሃሉ ንኣሽቱ፣ በለም ዝበሃሉ ዝፅውዑን፣ እቶም ዕብይ ዝበሉ ዓሳ ኣለዉ፣ ዓፅሚ ዘለዎም ኣለዉ። ሕጂ እቲ ናይ ኣንቾቪስ 63 ካብ ሚእቲ ፕሮቲን ኣለዎ ኣብ ትሕዝትኡ። እቶም ዓብይ ዝበሉ ዓሳ ድማ ካብ 50 ካብ ሚእቲ፣ 52 ካብ ሚእቲ ይበፅሕ በቲ ላቦራቶሪ ዝገበርናዮ። ሕጂ እቲ ክልቲኡ ንጥቀመሉ፣ እቶም ዓበይቲ ዓሳ ፎስፎረስ ኣለዎ ዝያዳ፣ ነቲ ኣዕፅምቲ ዝሕግዝ ፎስፎረስ ኣብቶም ንኣሽቱ ዓሳ ዘየለዎ። ሕጂ ዝመርፆ ኣንቾቪስ፣ ሕጂ ኣብ ሰዓት እዚ እቲ ዓበይቲ ስለ ዘለዎ ኣንቾቪስ ንጥቀም ኣለና። ግን ክልቲኡ እንድሕር ኮይኑ ግን ሓደ ነቲ ፎስፎረስ ይሕግዘካ፣ ንፕሮቲንን፣ እቲ ኣንቾቪስ ነቲ ፕሮቲን ይሕግዘካ። ሕጂ ቦን ሚል ኣሎ፣ ቦን ሚል ሕጂ ገለ ጠጠው ኢልና ንሃብ ኣይንጥቀምን ኣለና ቦን ሚል። ምኽንያቱ እቲ ዓፅሚ ማለት እዩ፣ ናይ ዓፅሚ ዝያዳ ሓፈሻዊ ኣበይ ንጥቀም ዘለና ንሕና? ኣብቶም ናይ ኣንቾቪስ ዓሳን ዓፅሚ ዘለዎ ዓሳን ኣበይ ንጥቀም ዘለና? ዳሕራይ እውን ፅፉፍ እዩ፣ ኣብ ባፅዕ ዝጥንቅስ እዩ፣ ካብ መንግስቲ ኢና ንወስዶ። ፅፉፍ ዓሳ እዩ፣ ሕጂ ዝኾነ ፀገም ኣይረኣናን ማለት እዩ፣ ኳሊቲ እዩ። እዚ መርመራ ምስ ገበርና፣ ብጥረ መርመራ ጌርና ድሕሪኡ ሓዊስና ከኣ ንላቦራቶሪ ንሰዶ። ክንደይ ፕሮቲን የድልያ? ሓንቲ ሌየርድ ናይ ዘይትወልድ 20 ካብ ሚእቲ ፕሮቲን የድልያ። እታ ፕሮቲን ትልዕል ልዕሊ ኩሉ። ኣብ ፕሮቲን ሓይሊ ኣጻይካ፣ ድሕሪኡ እቲ ኤነርጂ ዘድልያን እቲ ሜታይል ላይሲን ዘሎ እዚ ብግምት ኣእቲኻ ሰሪሕካ ኣብ ዳታ ትሰርሖ ምሽ መጀመርያ ወዲኤ ኣለኹ ምስ በልካ ላቦራቶሪ ትሰዶ። ልክዕ ምስ በልካ ሽዑ መግብኻ ኣብኣ ትቕጽል። ንኹሉ ግዜ ከም ስታንዳርድ መግቢ ንሕዞ ማለት ነው። ብኸምዚ ንጥቀም ማለት። ሚኒስትሪ ሕርሻ ዝተፈላለያ ዓሌት ጨቓዊት ናብ ሃገር ከእቱ ጸኒሑ እዩ። ንንግዲ ጸዓዱን ቀያሕትን፣ ንገደና ድማ ዘጋሩን ቀያሕትን ካልኦት ዓይነትን ብምእታው ንተጠቀምቲ ክዕድል ምጽንሑ ዝፍለጥ እዩ። ብወገንካ ነየኖት ዓይነት ደርሁ ኢኻ ተደንቕ? ስለምንታይ? ዓቢ ፍልልይ ጌርና ኣሎ ኣባና። ኣብዚ ዝወዓል ሰባት ገርመኒ ንዓይ ማለት እዩ ፍልልይ። እምበር ኣብ ጸዓዱ እዩ ክኸውን ነይሩ ከም ግቡእ። ግን ኣብቲ ናተን ኣብቲ ማንዋል ምስ ረኣኽዎ ግን እዚ ስፔሻል ናቶም ቀያሕቲ እየን ጽቡቓት ኣብ ናይ ዓዲ። ዋላ ንዓይ ግርምቢጥ ኮይኑኒ ኣሎ። ኣነ ዝፈልጠን ጻዕዳ ዝያዳ ወልዳ ስጋ ይውሕደካ። ይውሕደካ። ቀያሕቲ ናይ ክልቲኡ ይጥቀማ፣ ማለት ስጋን ወለድቲ እንቃቑሖን ይኾና። ኣባኻ ግን ስገአን ዝበለጻ፣ እንቃቑሖ ዝበለጻ ክትብለኒ ከለኻ ድማ ካልእ ኮይኑኒ እሞ ንሰማዕቲ እስኪ ቁሩብ ትለይ ተብርሆ ተለይካ። እወ፣ እዚኦም ሕጂ እዞም ባብሎና ዝበሃል ፋብሪካ ኣብ ሃንጋሪ ዘሎ ዝያዳ ኣብዘን ቀያሕቲ ጸቒጡ ዝኸይድ ዘሎ። ዋላ ኣብቲ ማንዋል ናተን ዝያዳ ናተን ኣብ ቀያሕቲ ጸቒጡ ዝኸይድ ዘሎ። ዝያዳ ኣብቲ እንቋቑሖን ዝያዳ እዚኣተን ዝኸዳ ዘለዋ። ምኽንያቱ ኣብቲ ማንዋል ኣሎ ሕጂ፣ እቲ ማንዋል ክትሪኦ ትኽእል ኢኻ። እቲአን ዝያዳ ከም ዝወልዳ እንቋቑሖ ይገብር፣ ዝያዳ ናይ 10 ገለ እንቋቑሖ ከም ዘለወን ዝገብር ኣብቲ ማንዋል ዘሎ። ብግብሪ ከዓ ሎም ዓመት ርኢና፣ ቅድሚ ሕጂ ከምኡ ኣይነበረን። ሎም ዓመት ግን 97 እተን በፂሐን፣ እተን ካብ 93 ኣይሓለፋን። ሕጂ ኣብዚ ሰዓት እዚ ከዓ ዓመት ገለ ወሊደን ኣለዋ፣ 84፣ 85 ኣለዋ፣ እተን ከዓ 75 ኣለዋ። ክሳብ 76 ኣብ ገለ ትስዋን በፅሐን። ቁሩብ ፍልይ፣ ኣዝዩ ፍልይ ገይሩ ሕጂ። ሕጂ እውን ኣነ መደበይ ዘሎ ቀያሕ ጥራይ ክወስድ መደብ ዘለና ኣብ ናተይ። ካብዚኣተን እምበር። ተራ ሚኒስትሪ ሕርሻ ኣብ ምድፋዕ ስራሕካ ዝጻወቶ ተራ እንተሎ? ብመሰረቱ እተን ጨቓዊት ሚኒስትሪ ሕርሻ ድምጻና ካብ ደገ፣ ካብ ሃንጋሪ ብፍሉይ ዳሕራይ እተን ጨቓዊት ኣዝየን ጽቡቓት ጨቓዊት እየን። ፍሉያት እየን እኳ። ምኽንያቱ ሲ ሓደ ግዜ ዝዝክሮ ካብ 70 ገለን ሽሕ ኣብ ኣስመራ ኮይኑ ዝተቖጽራ ጨቓዊት 23 ጥራይ ሞተን መጺአን ካብ ደገ ማለት ክመጻ ከለዋ። ኣብዚ ኣትየን እውን ሞት እውን ብዙሕ የጋጥመካ። ብናትካ ጉድለት ተዘይኮይኑ። ጉድለትካ ልክዕ ሞት ከጋጥመካ ይኽእል እዩ። እንተዘይኮነ እዚኣተን ብጣዕሚ ጽቡቓት ጨቓዊት እየን። ዝኾነ ይኹን ነገር ክታበት እውን ሓደ ኣርባዕተ ክታበት ወሲደን ናይዚ ናይ ጉምቦሮ ዝበሃል ሕማም ናይ ሙሉእ ህይወተን ተዋሂበን መጻ። ጉምቦሮ ዝበሃል ሕጂ ሕማም ኣየጋጥመካ ናይ ሙሉእ ህይወተን። እዚ ሓንቲ ካብታ ፍልይቲ ዝገብራ ማለት እዩ። ሓንቲ ፍልይቲ ጉምቦሮ ናይ ሙሉእ ዕድመን ተዋሂበን መጻ። ኒውካስል እውን ሓንቲ ክታበት ወስዳ፣ ማሬክ ወስዳ፣ ካልእ እውን ምስ ጉምቦሮ ተሓዊሱ ካልእ ክታበት ኣብዚ ሃገርና የለን እቲ ሕማም፣ ምስ ኣኻይተን እውን እዚአን ተኸቲበን መጻ። ብድሕሪኡ ናትካ ውሳነ ማለት፣ ናትካ ውሳነ ንስኻ ንፉዕ ክትከውን ኣለካ። ቀጻሊ ክታበት ተኸታተልካ ምስ ሚኒስትሪ ሕርሻ ተዘራሪብካ እንታይ እንታይ የድልየን ሚኒስትሪ ሕርሻ ልክዕ ትከታተሎም ክትክእል ኣለካ። ንሶም ሕጂ እቲ ሚኒስትሪ ሕርሻ ምጽኦም ብጣዕሚ ጽቡቓት ጨቓዊት ኣምጽኦም። ሚኒስትሪ ሕርሻ እውን ነቲ ክታበት እውን ሕጂ ምናልባት ዋሕዲ ክህልው ይኽእል ይኸውን ክታበት ኣብዚ ሃገር። እቲ ሕና እዚኣተን ዝነበራሉ ግዜ ግን ዓሚ ዝነበረ ግን ሙሉእ ክታበት ነይሩ። ኣከታትባኻ ክትጥንቀቕ ኣለካ። ናትካ ጉድለት እውን ጸገም ክጓንፈካ። ሚኒስትሪ ሕርሻ ክንከትብ ከለና ምሳና መጺኦም ንሶም ይኸትቡልና። ንሕና ንሶም ንኸውን ንሶም መጺኦም ክታበት ይህቡና። ኣብ ዓይኒ ክተብ ኣለዎ። እንታይ ዓይነት ክታበት ትህቦም ከም ዘለካ እውን ነግሩኻ እዮም። ማይ ማለት እዩ። ሕጂ ንሕና ኣብ ማይ ወሃባ ዋላ እውን ንብል ኣብ ማይ ሕጂ ክታበት እንታይ ይብል ሰብ ገሊኡ ኣብ ማይ ምሽ ትበን ማይ ግን ዝኾነ ሓፂን ክህልዎ የብሉን። እቲ ማይ ተኸትበን ሓደ። እዚ ከዓኒ ዝኾነ ይኹን ዲተርጀንት መፅረይ ዝበሃል ነገር ትቑሑተን ብታይ ባርካ ክትፀበ የብሉ። መፅረይ ዝኾነ ነገር ሳሙና ኹን ሊሊ ኹን ዝኾነ ነገር ንሓደ ክልተ መዓልቲ ማለት እዩ። እቲ ክታበት ክሰርሓልካ እንተኾይኑ ክትከትብ ከላ ኾን ኣብ 100 ሊትሮ ማይ፣ ኣብ 100 ሊትሮ ማይ 240 ግራም ፀባ ክትባ ወይ ከዓ ሶዳ ኣሎ። ሶዳ ስለ ዘይነኽቦ ንሕና ግን 240 እዚ ስኪምድ ፓውደር ሚልክ ማለት ላህመቱ ዝተገፈ ፀባ ሳልሳይ ዓለም ማለት እዩ። ንሱ ጌርካ ክትከትበን ትኽእል ኣለካ። እዚ እንድሕር ጌርካ እንደገና ኣብ ዓይኒ ክትከትብ ከለኻ እውን ንባዕሉ እታ ክታበት ክትከትባ ከላ እታ ማይ ካበይ ዲስቲልድ ዋተር ትኾን ኣላ ማለት እዩ። ዝኾነ ይኹን ነገር ነፃ እዚ ማይ ባትሪ ሕጂ ኣብ ሃገርና ማይ ባትሪ ማለት ሕጂ ንጥቀመሉ ማለት እዩ። ዲስቲልድ ዋተር ተተረኺቡ ንዑ ኢሉ ተዳልዎ ኣሎ። ተዘይተረኺቡ እዚ ማይ ባትሪ ተባሂሉ ዝስራሕ ካብኡ ጌርካ ትበሃል። ሚኒስትሪ ሕርሻ ኣብ ክንዲ ጨቓዊት ካብ ወፃኢ ዘምፅእ ኣብ ትካል መፍረ ደርሆ ህቃሓውታ ኣጫጭሑ 1 ሚልዮን ዝኾና ጨቓዊት ንተጠቀምቲ ሓረስቶት ክዕድል ጸኒሑን ኣሎን። እዚ ኣገባብ እዚ ንሃገርና ናይ ወፃኢ ሸርፊ የድሕን፣ ዋጋ ደርሆን እንቋቑሖን የረጋግእ፣ ሽቕለት ይፈጥር። ጸገሙ ኣብ መንጎ እተን ጨቓዊት ዝጫጭሑ ተባዕትዮ ውሑዳት ዘይምዃኖም እዩ። ነዚ ጸገም እዚ ንምቅላል ስለምንታይ ኣብ መፍረ ደርሁ ዝተዋፈሩ ሰባት ንስጋ ዝኾኑ ደርሁ ዘይሕዙ ዝብል እዩ። ኣቶ ዑመር ዮሱፍ ኣብዚ ጉዳይ እዚ መብርሂ ኣለዎ። ኣብ 42 መዓልቲ ናብ ስጋ በፅሓ። 42 መዓልቲ ክበፅሓ ከለዋ ተውፅእ ኣብ ወርሕን 12 መዓልቲ እዩ። እዚአን ግን ተባዕትዮ ስጋ ክበፅሑ እዚኣቶም 4 ወርሒ ሙሉእ እዮም ዝወስዱ። እቲ ግዜ ሓደ ግዜ ዝቐትልዎ ዘለዎ ሓደ ኣሎ፣ ነዊሕ ኣሎ። ካልኣይ እውን ነቶም ናይ ስጋ ደርሁ ኣይመፁን እዮም ሚዛን መሓሰብ። እቲ 42 መዓልቲ 2 ኪሎ እዮም ዝመፁ እቶም ናይ ስጋ ደርሁ። እቲ ኣድቫንቴጅ ሕጂ ሕና ከም ትካል ምወሰድና ኢና፣ ግን ክንድቶም ናይ ስጋ ስለ ዘይመፁ ኣይንጥቀመሉን ንሕና። ኣብ እንቋቑሖ ነፅቅጥ። ክሽግረና ከሎ እውን ካብዚኦም ንወስድ። እንድሕር ገንዘብ ተድልየና ተባዕትዮ ደርሁ ንወስድ ንሕና። ተባዕትዮ ደርሁ ወሲድና ኣብ 4 ወርሒ ገንዘብና ንእክብ ማለት ንሕና። ገንዘብ ኣኪብና ንወስድ ማለት እዩ። ከምኡ ንገብር ንሕና ግዜ። እንቋቑሖ ተዓቂቡ ክጸንሖ ዝኽእል ግዜ ሓጺር እዩ። እንተነዊሑ ይኣጉል እሞ ክሳራ እዩ። እዚ ጸገም እዚ ሰፊሕ ዕዳጋ ብምርካብ እዩ ዝፍታሕ። ዕዳጋኻን ኩነታቱን ከመይ እዩ ዝብል ሕቶ ምቕራብ ድማ ንቡር እዩ። ዕዳጋና ኣብ ህዝቢ ብቐጥታ ሕጂ ድኳናት ጌርና ኣለና። ሓንቲ ኣብ ኣስመራ ኣብ ከባቢ ሲኔማ ዳንተ ኣለና ድኳን ጌርና ኣለና። ኣብ ከረን እውን ኣብዚ ማእከል ከተማ እውን ድኳን ዕዳጋ ጌርና ኣለና። ቀደም ሸቃጦ ንህብ ነርና፣ ገለገለ ሕጂ ቁሩብ ሽግር ነርና። ምክንያቱ ሓደ ብዋጋ ተስተይ ነርካ። ድሕሪ ኣብ መንጎ እውን ኣብ መንጎ ኣፍራይን ኣብ መንጎ ተጠቃማይን ክልተ ሰለስተ መስመር ሓልፍ ነይሩ። ሕጂ ግን ትኽ ኢሉ ተጠቃማይ ካብ ኢድና ወስድ ኣሎ ዳይሬክት። ከምዚ ምውሳድ እውን እንቋቑሖ ሰሙን ዝጸንሕ እንቋቑሖ የብልና። እንቋቑሖና ሰሙን ጸኒሑ፣ እዛ ዓመት ብፍላይ ካብዛ ዓመትን ገለ ጌርና ኣለና፣ ሓንቲ ሰሙን እንቋቑሖ ትጸንሕ የብልና። ቀጥታ ዳይሬክት ናብ ህዝቢ ንህበና። ካልእ እውን ከም ትካላት መንግስቲ ናይ ጨረታ በዓል ቢሻ ማይና ኣለዉ ወስዱ፣ ዛር ኣለዉ፣ በዓል ሓይሊ ባሕሪ ዝወስዱና ኣለዉ፣ ሚኒስትሪ ምክልኻል ብጨረታ ተዓወትና ኣሎ፣ ጨረታት ኣለና። እቲ ሓይልና ግን ኣብ ህዝቢ ግን ሕጂ ቀጥታ ምግባርና ዓቢ ለውጢ ኣለዎ። ብጣዕሚ ሓደ እቲ ህዝቢ እታ ትኽ ኢሉ ካባኻ ወስዳ ኣሎ፣ ዋጋ ሂሰና ንስኻ እውን እታ ረብሓ እታ 10 ሳንቲም እንዳ ዋላ ሕርካም ንረኽባ ኣለና። ካብ እቲ ኣብ መንጎ እቲ ኣብ ሸቃጣይ ዝጠፍእ ነበረ ኣብ ንሕና ንጥቀመላ ኣለና። እቲ ህዝቢ ንሕና ኩልና ንጥቀም ኣለና እቲ ዝበሃል። ቅሩብ ልክዕ እቲ ዋጋ ርኣይካ ክቡር እዩ ዘሎ ኣብዚ ሃገርና። ተስፋ ንገብር ምግቢ ሓሲሩ ንሕና እውን ብሕሱር ክንሸይጥ እውን ተስፋ ንገብር። ምግቢ ካብ ክቡር ዘሎ እንቋቑሖ ኣዝዩ ክቡር እዩ ክትሪኦ ከለኻ ብዋጋ ማለት ሕጂ። ኣቶ ዑመር ዮሱፍ ኣብ መፍረ ደርሁ ጥራሕ ዘይኮነ ኣብ ምርባሕ ናይ ጸባ ከብቲ እውን ይነጥፍ እዩ። ኣተሓሕዝኡን ምሕደርኡን እውን ንኡድ እዩ። ምርባሕ ናይ ጸባ ከብቲ ብ2015 እዩ ጀሚርዎ። ብኽንደይ ከብቲ ተበጊስካ? እተን ከብቲ ኣብዚ እዋን እዚ ከ ክንደይ ኣለዋ ምስ በልናዮ? ከብቲ ክጅምር ከለኹ ብሓሙሽተ ከብቲ እየ ጀሚረ ማለት እየ። መጀመርያ ሓንቲ ንእሽተይ ነይራኒ፣ ድሕሪኡ እውን ኣርባዕተ ካብ ሲተዋይን ገዚአ። ሕጂ ብዚ ሰዓት እዚ 20 ኣለዋኒ። ማለተይ ኣብ መንጎ እናሸጥኩ እተን ዓበይቲ እናኣለኹ፣ ዓበይቲ ከዓ ክልተ ኣልየ፣ ክልተ እውን ብዝተፈላለየ ብሓደጋ ተባር ሞይተናኒ። ሕጂ 20 ኣለዋኒ ማለት እየ ብሓፈሻ። ክትብገስ እንከለኻ ነተን ዘለዋኻ ሆሊስቲን ብብሉጽ ኣርሓ ተዋስበን ከም ዝነበርካ ኢኻ ሓቢርካኒ። ደሓር ግን ናብ ዘመናዊ ሜላ ምድቓል ከብቲ ተሰጋጊርካ። እንታይ ብልጫ ስለ ዘለዎ ኢኻ ነቲ ኣገባብ ቀይርካዮ ምስ በልናዮ ኣቶ ዑመር? ሓደ እቲ ዘርእኻ ፋሕ ኣይብልን እዩ። ሓደ ዘርኢ ኮይኑ ይቕጽል ማለት እዩ። ሓደ ዘርኢ ምቕጻል ማለት ናቱ ሕማምን ገለ ጸገማትን ኣሎ ኩሉ ሻዕ ድሕሪኻ ድኸይድ ኣሎ። ደይትወጹ ማለት ኩሉ ሻዕ ደይቀየር። ጸባኻ እውን ክትቅይር ኣይትኽእልን ኢኻ። ኣይቅየርን እዩ። በታ ዘለኻ ብኣ ዝነበርካ ትቕጽል። ኣርቲፊሻል ምምራጽና ግን ዝተፈላለዩ ዓይነት ኣለዉ። ቅድሚ ሕጂ ካብ ኣየርላንድ መንግስቲ ሕርሻ ኣምጺኡ። እዘን ሕጂ እውን እዞም ካብ በዓል ጥልያን ካርሽያ ዝበሃሉ፣ ኢምፔትስ ዝበሃሉ ኣለዉ። ናይ ጥልያን ኣምጺኡ። እዚኣተን ሕጂ ንፈታተና ኣለና። ካብኣተን ተወልዳ እውን ጽቡቕ ለውጢ ኣምጺአን። 11 ሕጂ ብኣርቲፊሻል ተወልዳ ጥራይ ኣብ ስካና። ካልኦት እንዳኣለና፣ እተን ናይ ቅድምና እንዳኣለና፣ 11 ብኣርቲፊሻል ተወልዳ፣ ተረፋ ትሽዓተ እዚኣተን እውን በብሪጋ ክነጥፈን ኢና ክንኣልየን ኢና። ሕጂ ኣብ ጸበአን ሕጂ እቲ እንታይ ዝጽቡቕ ኣለዎ? ካብዘን ናይ ኣርቲፊሻል ተወልዳ ማለት 50% ዘለዋ፣ ጸባ ኣብ ሓንቲ ላም 2 ሊትሮ ወሲኽና ኣለና። ምናልባት እውን 75 ካብ ሚእቲ እንተበጺሑ እውን እቲ ዘርኢ እናቐየርና እንዳኸድና እውን ናብ 4 5 ሊትሮ ንውስኽ ኢልና ተስፋ ገይር ኣለና ማለት እዩ። ከፍቲ ኣተሓሕዛ ንኡድ ዝበሃል እየ ርእየ። እንታይ ዲኻ ትቐልበን? ምግቢ ንቕልበን ካብ ግራትና ኣብዚ ኣለና፣ ሕጂ ቀጠልያ ምግቢ ኣለና፣ ሓደ ኣልፋ ኣልፋ ኣለና፣ ዕፉን ኣለና፣ ሳዕሪ ሓርማዝ ኣለና፣ ካብ ንቑዝ ድማ ቃንጫ ኣለና፣ ናይ ማሸላ ሳዕሪ እውን ኣለና፣ ካብ ከበሳ ነምፅኦ። እቲ ካልእ ኩሉ ካብ ከባቢ ናይ ሙሉእ። እቲ ቀጠልያ ምግቢ ኩሉ ገዛና እዩ። ሉሲንያ እውን ረሲዐልካ፣ ሉሲንያ እውን ኣብዚ ኣለና፣ ገረብ ኣለና፣ ሓደ 200 ዕንጨይቲ ኣለዋና፣ ካብኣተን ብዙሕ ዓቕሚ። እቲ ሉሲንያ እውን ከነብዝሖ መደብ ኣለና ሕጂ። ሉሲንያ ኣዝዩ ጽቡቕ ትሕዝቶ ፕሮቲን ኣሎ፣ ምስ ኣልፋ ኣልፋ ዝወዳደር። እዚ ቀጠልያ ምግቢ ምሃብ ነዚ ሓይልና ኣብኡ እዩ። ካልእ ከም ተወሳኺ ግን እዚ ናይ ቁሩብ እዚ ናይ ወዲ ዓከር፣ ናይ ስምስም ገለ፣ ጽጻይ ናይ ባሎንጓ፣ ካብኡ ቁሩብ ተንብር ማለት እዩ። ኣብቲ ክሕለባ ከለዋ ሰዓት እንተዘይኮነ ዝበዝሕ ግን ኣብ ቀጠልያ ምግቢ ኢና ሓይልና ማለት እዩ። እዚአን ንጥቀም። እቲ ኣመጋግባ ኣገባብ ዝሓዝካዮ ትመስል፣ ግን ኩሉ ግዜ ውጽኢት እዩ ዝነግረካ። እስኪ ብውጽኢተን ካብ ሓንቲ ላም ትማሊ ኣብ ሓንቲ ከፍቲ ክንድዚ ይሓልብ ነይረ፣ ሕጂ መንግስቲ ብዝገበሮ ካብ ደገ ዘርኢ እንዳምጸ ብዝፈጥሮ ዘለኹ ድማ ከምዚ ይረክብ ኣለኹ ኢልካ እስኪ እንዳወዳደርካ ማእታን ካልኦት ሰባት ክተባብዑ። እወ፣ ሕጂ ካብቲ ንሕና ክንገብር ከለና ክጅመር ኣብ ኣርሓ እንዳ ቦኽሪ እንዳ ክብኮራ ከለዋ ክጅምራ ከለዋ 16፣ 17 ገለ ከላ እተን ቀዳሞት፣ እተን ጽቡቓት ዝበሃላ ማለት እየን። ጸሪኻ ብጣዕሚ ጽቡቓት እየን እተን ከብቲ ናይ በዓል ደሴታውያን ናይ ኣስመራና ጽሩያት እየን እተን ከብቲ ኳሊቲ እየን ማለት እየን። ኣብዚ ምስ ኣተና ድማ እቲ ኣርቲፊሻል ምግባርና እውን ክሳብ 20 ዝመጽእ ኣሎ፣ 20 ሊትሮ ጥራይ። እቲ ሓፈሻዊ ገምገም 2 ሊትሮ፣ ገሊአን 4 ሊትሮ ዝወስኻ ኣለዋ። ገሊአን 2 ሊትሮ ዝወስኻ ኣለዋ። ሕጂ እቲ ዝሓሽ በቲ ሚኒመም ወሪድና ዘለና ሕጂ፣ በተን 2 ሊትሮ ዝወስኻ ኢና ንኸይድ ዘለና ሕጂ ማለት እዩ። 2 ሊትሮ ምውሳኻ ቀሊል ኣይኮነን ማለት እዩ። ዋላ ኣብ 15 እስከ 30 ቅርሺ ኣለካ ማለት መዓልቲ። ዓመት ተጌርካዮ ናይ 10 ወርሒ፣ ዳሕራይ እውን ኣብ ስራ እውን ኣይድንጉያን እየን። ቅልጡፋት እየን እዘን ናይ ኣርቲፊሻል፣ ቅልጡፍ እየን እንተሰራ። ሕጂ ገሊአንሲ ከማን ግቡእ እኳ ኣይኮነን እምበር ኣብ ዓመተን ትሰራ ኣለዋ። ቅድሚኡ እውን ትሰራ ኣለዋ። ኣብ ዓመተን 2 ወርሒ ትሰራ ኣለዋ። ስራ ቀልጢፈን ይመጻ እዘን ናይ ኣርቲፊሻል ምስራ ኣብ ስራ ምጸን ምውላዱን ኣብቲ ምድቓሉ ቀልጢፈን እንታይ ይበሃል ጸባ ቀልጢፈ ኣብ 2 3 ወርሐን ምስ ጸባ ምስ ምሕላብ ምስ ጀመራ ስራ ደልያ። ኣድቫንቴጅ እዚ ዓቢ ተባል። ክትስጉም እንተኾይንካ ማይ ሒዝካ እዩ። ቀጠልያ ርእየ፣ ዓይኖም እኳ ርእየ። ግን ማይ ከኣ ንደርሁትካ ደልያ፣ ንዐአን ይደልያ፣ ንመጻረዪ ይደልያ፣ ነተን ከፍትኻ ይደልያ። ትሕዝቶ ማይካ ነዚ ንስኻ ዘለኻዮ ትካል እኹል ድዩ ዋላስ ከመይ ኢኻ ትካየድ? ማይ እኹል ማይ ኣለና። ክልተ ዓበይቲ ዒላ ኣለና ኣብዚ። ሓንቲ እታ ኣብ ታሕቲ ዘላ ንቀጠልያ ምግቢ ጥራይ እንትኾን ዝበዝሕ። ቁሩብ ናይ ኣብቲ እቲ ኳሊቲ ናይ ማይ ቁሩብ ሃርድነስ ኣለዎ። ጨው ብዝሕ ዝበላ ሳታት እንታይ ባል ነብታይ ማልካ። ንደርሁትን ንከብትን ዝስተይ ግን ኣብዛ ዒላ ኣላትና። ንሳ ዝበርትዐት ማይ ማለት እያ። ማይ ተወሓደ ልዕሊ 200 በርሚል ንመዓልቲ ክንረክብ ንኽእል ኢና በዚ ዒላ ዘለና። ብፍላይ ኣብ ኖርማል ግዜ ኣብ ወርሒ 1፣ 2 እስካብ ወርሒ 5 ዘሎ ጽቡቕ ማይ እኹል ኣለና። ቁሩብ ኣብታ ናይ ወርሒ 6 ኣብ ትጽግመና። ሽዓ እታ ቁሩብ ንእሽተይ ጸገም ኣላ። ኩሉ ኣብ ሃገር ደረጃ እውን ከምኡ እዩ ዳርጋ ኩሉ ማይ ዝጽገም። ማይ እኹል ማይ ኣለና። ወላ ሓንቲ ዝበሃል ማይ ካብ ደገ ነምጽኣ መግቢ ንደርሁ የለ፣ ዋላ ንከብቲ እውን እኹል ማይ ኣለና። ማይ ጸገም ዝበሃል የለን። ሰብ ብዝሰርሖ ስራሕ ዕጉብ ክኸውን ይኽእል እዩ። ከተስፍሖን ከተማዕብሎን ምድላይ ድማ መበገሲኡ ራእይ እዩ። ራእይ ካብ ኮነ፣ ራእይ ኣለካ ዶ? እንተለካ እንታይ እዩ? ዝብል ሕቶ ምስ ኣቕረብናሉ ኣቶ ዑመር የሱፍ። እወ፣ ራእይ እወ ኣለኒ። ራእይና ማለት እዚ ትካል እዚ ሕርሻ እዚ ንእሽተይ እዩ ዘሎ ማለት እዩ። ኣብ ሰፊሕ ንክበጽሕ ዋላ እቲ መደብና ዘሎ ብፍላይ ናይ እንቋቑሖ ዝወልዳ ልዕሊ 50,000 ኣቢልና ክንከይድ መደብ ኣለና። ናይ ስጋ ደርሁ እንተመጺኡ እውን ኣብ ሓደ እዋን እስካብ 10,000 ሒዝና ክንከይድ መደብ ኣለና። ከብቲ እውን ካብ ዘለዎ ተፈልየን ኣብ ካልእ ቦታ ኮይነን ብዝሰፍሐ መንገዲ ብኻልእ በይኑ ምምሕዳር ፈሊና ተባን እዚ መደባት ኣለና ማለት እዩ። ካብ ስራሕካን ኩነታትካን ተበጊስካ ናብ መፍረ ደርሁን ከብትን ተዋፊሮም ንዘለዉ ሰባት ክጠቅም ይኽእል እዩ ትብሎ መልእኽቲ ወይ ምኽሪ ከተመሓላልፍ ዕድል ሂብናካ ኣሎና ምስ በልናዮ፣ ኣቶ ዑመር ዮሱፍ እዚ ዝስዕብ ምኽሪ ሂቡ። ኣብ ናይ ደርሆ እንተመጺና፣ እንታይ ኣሎ ናይ ህዝብና፣ እንታይ ኣሎ? ደርሆ ኩሉ ሻዕ ሰልዲ ጥራይ ትብል ትመስሎ። ሰልዲ እውን ዓቢ ዕንወት እያ። ጽቡቕ ተሪሒዝካያ ዓቢ ዕንወት ኣለዋ ማለት እዩ። ደርሆ ክንሕዝ ከለና ልክዕ ከምዚ ቆልዓ ነዕቢ ዘለና፣ ልክዕ ብኸማ ክንትሕዛ ክንክእል ኣለና። ክኢላ ጌርካ ገዛኣ፣ ማያ፣ መግባ፣ ክንደይ ኣብ ሓንቲ ቦታ ትድሊ? ንኣብነት ሕጂ ኣብ ቀያሕቲ 5 ኣብ ሜትር ኳድሮ ተኾይኑ ዝበለጸ፣ ኣብ ጻዕዱ ሽዱሽተ ተኾይኑ ዝበለጸ። ሕጂ ኣብ ገንዘብ ኣለኒ ኢልካ ጥራይ ኣይኮን ደርሆ ተፍሪ፣ ምስ ክኢላ፣ ሚኒስትሪ ሕርሻ ድዩ ዋላ እውን ሓረስታይ ክኸውን ይኽእል ከማኻ ክኢላ፣ ምስኡ ተሓቲት፣ ምስኡ ተላዚብካ ክንደይ ይኣኽለኒ? ዳሕራይ ጽሬታ ከመይ እዩ? ደርሆ እንታይ ትፈቱ፣ እንታይ ትጸልእ ተረዳዲእካ ማለተይ፣ እቲ ህዝቢ ሲ እንታይ ክኾን ኣለዎ መስለካ? ብዙሕ ሰብ ኣብ ናይ ደርሆ ከስር እንድዩ ኣብዚ ሃገር እዚ። ሰኣን ኣተሓሕዛ ናይ ማለት፣ እዚ ኩሉ መብዛሕትኡ ዕንወት ድምጻና ናይ ደርሆ ክሳራ ድምጽ ብሰኣን ኣተሓሕዛ ናይ ማለት። ኩሉ ግዜ እንድሕር እቲ ሰብ እንዳተረዳድአ እንድሕር ከይዱ፣ እንታይ ተድልዮ፣ ደርሆ እንታይ ትደሊ እንድሕር ኣጽኒዑ መጽናዕቲ ኣቲኻ ግን ክሳራ ዝበሃል ደርሆ ኣይጋጥመካን። እቲ ሰብ እውን ክዕወት እንድሕር ኮይኑ፣ እታ መግባን ማያን ፅሬታን እንድሕር ሃልላ ክዕወት ዝኽእል መንገዲ ሓደ ኣብ ናይ ደርሆ እዚኣተን፣ ብፍላይ ኣብ ናይ ደርሆ ዝመክር ሰባት እዩ። ብዙሕ ግዜ ሰብ ደርሆ ጌርና ከሲርና ወፂና፣ ኣብ ብዙሕ ኣብዛ ሃገር ዘጋጥመና። ነዚኣ ከይከውን ግን መጀመርያ ቅድሚ ደርሆ ምፍራዩ እንታይ ክገብር ከም ዘለዎ ልክዕ ከምዚ ፕላን ሒዙ ወፂኡ ክብገስ ኣሎ። ፕላን ተበጊሱ ክኸይድ ኣሎ። ኣብ ናይ ከብቲ እውን ከምኡ እቲ ኳሊቲ ሕጂ ብፍላይ ከብቲ ኣብ ሃገርና ብኣርሓ እዮም ዝጥቀሙ መብዛሕትኦም ሓረስቶት ኣብ ሃገርና ዘለዉ። ካብዚ ክንወፅእ ክንክእል ኣለና። ብኣርቲፊሻል ሚኒስትሪ ሕርሻ ሲ ኣርቲፊሻል መፂና ከሉ ብዝቐለል መድሓሰለ ወላ እውን ዋጋ 200 ቅርሺ ይበፅሕ እቲ ዋጋ እቲ መስረር ናይ ሓደ እንታይ ይበሃል እቲ ብዕራይ ዝበልዖን ክንደይ ኣብ መዓልቲ በልዓካ 100 ቅርሺ ዝበልዕ 150 ቅርሺ ዝበልዕ ከም ከም ዝቆልዑ ሕጂ ዳሕራይ እውን ሓደ ዓይነት ዘርኢ ጥራይ ዘለካ እቲአን 200 ቅርሺ ከፊልካ ኣብ ዓመት 10 ደሓስ 10 ጥራይ ነው 15 ናይ 3000 እውን ኣይተውፅእን ኢኻ። ኣብ ብዕራይን ክንደይ ኢኻ ተውፅኣ? በሽሓት ኢኻ ተውፅኣ ብዕራይ ማለት እዩ። ክሳራ ዓብዪ ተባሎ። ብኣርቲፊሻል ክጥቀም ህዝብና ለውጢ ከዓ ክሪኦ እዩ። ሕጂ ለውጢ ንርኢ ጀሚርና ኣለና ንሕና ማለት እዩ። ብኣርቲፊሻል ተጠቂሙ እንደገና እውን ገዛ እውን ተን ከብቲ እውን ኣብ ፅቡቅ ዝበለ ቦታ ክገብረን ቀጠልያ ምግቢ ብዙሕ ክጥቀምን ንሳ መከረ ሓረስታይ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል ብድሆ ሓይሊ ብዝብል ኣርእስቲ ኣብ ትካል መፍረ ደርሆ ኣዳል ኣተኲርና ንሎሚ ዝበልናዮ መደብ እዚ ክትሰምዕዎ ዝጸናሕኩም እዩ ነይሩ። ከም ሎም ብኻልእ ኣርእስቲ ክሳብ እንራኸብ ሰላም ንኹልና። ድምፂ ሓፋሽ።